ናይ በለስ፣ 20 ዝተቐርፈ በለስ። ሕጂ ብዙሕ ኣይኮናን ንጥሕኖ፣ ድኽም ስለ ዝብል፣ ኣብ ምዕጉርትኻ ኣብ ኩርምትኻ ኸኣ ቀጭቀጭ ስለ ዝብል፣ ሽር ኣቢልና ብሓንሳብ ኢና ንጥሕኖ። ንዕኡ ንምብሳል ከኣኒ መጀመርታ ሓንቲ ኩባያ ሽኮር ምስ ፍርቂ ኩባያ ማይ ኣፍሊሕናዮ ንጸንሕ። ምግቢ ዘይነኹሰላ መኾስ ኢና ኸኣ ንገብር። ብዙሕ ኣይንጥሕኖን ኢና። ጥሕን ኣቢልና ፍሪኡ ክነውጽኦ ኢና። ውሑዳት ማይ ጌርና ኸኣ ኢና ንጥሕኖ። ምኽንያቱ ብዙሕ ማይ እንድሕር ኮይኑ ክሓፍስ ኣይክእልን እዩ። ማይ ክገብረሉ። ፍሪኡ ሕጂ መጽቆቒ ጌርና ንዘቆ። መጽቆቒ ጌርና ንዘቆ። ከምዚ ጌርና ኸኣ እቲ ብዚ ደሎ ኣውጽእ ነብሎ። ሜልሜላታ ናይ በለስ ኣገዳሲ ንዕኡ ሕካኽ ናይ ለሚን፣ ጽማቕ ናይ ለሚን። ሕጂ እዚ ድጠሓናዮ እሞ ፍሪኡ ደውጻእናዮ ርኢኸ ኢድና እንዳዘረግናያ፣ ኢድና እንዳዘረግና፣ ምኽንያቱ ዝሑል ውዑይ ክኣትዎ ከሎ ፎፎል ይቕየር። ስለዚ ዝርግ ነብሎ። ለሚንሲ ንነዊሕ ክጸንሕ ኣብ ሓዊ ዕረ ይቕየር። ክወርድ ክብል ከሎ ሕካኽ ናይ ለሚንን ጽማቕ ናይ ለሚንን ክንገብረሉ ኢና። ሜልሜላታ ናይ በለስ ክበስል ጸኒሑ ኣብዛ ማእከል ተዓፍራ ትወዲኣ ኣላ፣ ክንዲ ሳንቲም ኮይና። ስለዚ ለሚን ሕካኽን ጽማቑን ንገብረሉ። እቲ በለስ 20 እዩ ነይሩ፣ ኩባያ ኸኣ ሽኮር ነይሩ። ሕጂ ናይ ሓደ ለሚን ጽማቕ፣ ናይ ሓደ ለሚን ሕካኽ ክንገብር ኢና። ደጥዕሞ ቀንዲ ሕካኽ። እዚኣ ኣብኣ ከላ ነውርዳ፣ ምኽንያቱ ለሚን ብዙሕ ኣብ ሓዊ ተጽኒሕካዮ ዕረ ስለ ድጥዕም። ሜልሜላታ ጥራይ እንድሕር ኮይኑ ልክዕ እዛ ዘላታ ነውርዳ። ካብኡ መቓቒርና ወይ ወሳሲኽና ክንሰርሖ ኢና ንብል እንድሕር ኮይንና፣ ቸኮሌት ሕብሪ ምእንቲ ክበና፣ ከካዋ፣ እንደገና ፉል፣ ዝተወቐጠ ፉል ከካዋ፣ ሕጂ ኑቴላ ዓይነት ይኸውን። እቲ ሕብሩ ቸኮሌት ሕብሪ ይህብ፣ ዝጸበቐ ከኣ ይኸውን። ነገሩ ቸኮሌት ኣይፈቱን እዩ ሓዊ፣ ፉል እውን ከምኡ። ሕጂ ኣብቲ ኣጋ ምውራዳ ጌርናሉ ኣለና፣ ኣኺልዎ። ሕጂ ኮነን ዝሓፍስ ምስ ሓደረ። ኣብዛ ማእከላ ነትለ ክንዲ ሳንቲም ትኸውን፣ እሳ ትነግረካ። እዚኣ እንድሕር ደይ ኮይና ግን ክባላሾ ክእል እዩ። ምብሳላ ትነግረና፣ እዛ ኣብዛ ማእከል ደላ እያ። ብዝሃድኣ ሓዊ ከኣ ንገብሮ። ሕጂ ኣብ ክንዲ ሜልሜላታ ጥራይ ዝኸውን ሕብሩ ናይ ኑቴላ ዓይነት ሕብሪ ሂብና ኣሎ። ሕፍስ ምስ በለ ኣውሪድናዮ። ስለዚ ንግሆ ጽባሕ ብዙሕ ምስ ዝሓለት ጋዕ ክትብል እያ። ሕጂ ኣብ ዝመኸነ ዝጸረየ ጥርሙዝ ንነዊሕ ዝጸንሕ እንድሕር ኮይኑ ኸኣ ክንዲ ዓይኒ መርፍእ ንፋስ ክትኣትዋ የብላን እታ መዐሸጊትና። ከመይ ጌርና ኢና ንዕሽጎ ሕጂ ክንሪኦ ኢና። ምስ ዝሓለ ኣብ ጥርሙስ ጌርናዮ። ልክዕ ኑቴላ ዓይነት ይመስለልና። ድሕሪኡ እዚኣ እታ ሓጺን ደላ መኽደኒት እያ ትኾን። ዚንጎ ዓይነት መኽደኒ ዘለዋ እሳ እያ ትኸውን። ንሕና እዛ ጎማ ጌርናያ ዘለና ኸኣ ከምዚ ጌርና ኣስጢምና ምስ ከደናዮ፣ ኣስጢምና ምስ ከደናዮ፣ እዚ እክብ ኣቢልና ውሽጢ ሽምዓ ጌርና ኣንክስ ኣቢልና ውጥፍ ነብሎ። ኣብዚ ከምዚ እንዳገበርና፣ ከምዚ እንዳገበርና፣ ከምዚ እንዳገበርና፣ ከምዚ እንዳገበርና፣ ከምዚ እንዳገበርና ሽምዓ ጌርና ኣምክኽ ኣቢልና ንውትፋ። ኣብዚ ጎማ ጌርካ ክትዕሽጎ ኣይትኽእልን ኢኻ። ሳምፕል እየ ዘርእየኩም ዘለኹ፣ ምኽንያቱ እታ ታኒካ እታ ዚንጎ ዓይነት ክትከውን ኣለዋ፣ እታ ናይ ብላዕሊ መኽደኒ ማለት እዩ። ስለዚ ክንዲ ዓይኒ መርፍእ ንፋስ መእተዊት ክትተርፍ የብላን፣ ስለ ዝባላሾ ማለት እዩ። እዚ ኣገባብ እዚ ጌርና ነታ ጎማ ኢና ነምክኽ፣ ነታ ጎማ፣ ነታ ጎማ ነምክኻ። ሕጂ ከምዚ ጌርና ኸዓ ጽቕጥ ነብሎ። ጽቕጥ። ኣስጢምና ኢና ንኸድኖ። ጸንሕ ዝበልናዮ ኣስጢምና ንኸድኖ። እዚኣ መሸጊት ከም ደይኮነት ተዛሪብና ኣለና። ዚንጎ ዓይነት እያ እታ መዐሸጊት። ሕጂ ከምዚ ጌርና ኸዓ ኣስጢምና ንኸድኖ። ምኽንያቱ ንፋስ ምእንቲ ከይኣትዎ፣ ንፋስ እዩ ከበላሽዎ ዝኽእል። ስለዚ ክቡራት ተዓዘብትና፣ 10 ግዜ ካብ እንዳ ድኳን ኬድና ኑቴላ ገለ ገለ ንገዝእ፣ እዚ ኣገባብ ጌርና ብኮሚደረ ክንሰርሕ ንኽእል፣ ብዘይቱን ጌርና ክንሰርሕ ንኽእል፣ ሜልሜላታ ብዝተፈላለየ ዓይነት ክንሰርሕ ንኽእል። ስለዚ እዚ ኣገባብ ጌርና ክንዕሽጎ ንኽእል። ክቡራት ተዓዘብትና፣ ናይ ሎሚ መዓልቲ ስራሕና ናይ በለስ፣ መጀመርታ ሽኮርን ማይን ኣፍሊሕናዮ፣ ድሕሪኡ በለስ ጥሒንና ፍሪኡ ነፊና ኣብ ልዕሊኡ እቲናዮ። እሱ ምሕፋስ ምስ ከደ ይኣኽሎ ምስ በልና ኸዓ ሕካኽ ናይ ለሚንን ጽማቕ ናይ ለሚንን ጌርናሉ። ክወርድ ክብል ከሎ ኸዓ ሕብሩ ምእንቲ ክቕይረልና ከካዋን ዝተጣሕነ ፉልን፣ ፉል ጨጭፍናዮ ምስ ተቐልወ ማለት እዩ፣ በቂጽናዮ፣ ወቒጥና ኸዓ ነፊናዮ። ከምዚ ጌርና ኣስጢምና ከዲንና ብሽምዓ ዓሺግና ወዲእናዮ ኣለና። ንድመጽእ ሰሙን ብኻልእ ስራሕ ስጋዕ ንራኸብ። ሰላም።